درقنا علم بقول عندت قدام خوين الله هيوتي زمن أدخام لمن اللي يدنقل كوزكا مرقب. በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዝሙር ዳዊት መዝሙር 1 حقኛ ብጽና ምኽሪ ክፉኣት ሰባት ዘይሰምዕ ብመገዲ ሓጣን ከዓ ዘይከይድ ኣብ ኣኼባ መላገጽቲ ድማ ዘይጽንበር እኳ ደኣ ንሕጊ እግዚኣብሔር ብምእዛዝ ዝሕጐስ ነቲ ሕጉውን ለይትን መዓልትን ዘስተንትኖ ሰብ ዕዉት ብፁዕ እዩ። ንሱ ኸምታ በብእዋኑ ፍርያ እትህብ ቆጽላ ዘይነቅጽ ኣብ ወሰን ወሓዚ ማይ ዝተተኽለት ኦም እዩ። ዝገብሮ ኩሉውን ይሰልጦ። እቶም ክፉኣት ሰባት ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ኣይኮኑን። ንኽፉኣት ሰባት እግዚኣብሔር ክኹንኖም እዩ። ሓጣን እውን ኣብ ማሕበር ጻድቃን ኣይክቖሙን እዮም። ከመይ እግዚኣብሔር ንጻድቃን ይመርሖምን ይሕልዎምን እዩ፣ ክፉኣት ሰባት ግና ክጠፍኡ እዮም። መዝሙር 2 እግዚአብሔር ዝሓረዮ ንጉስ። ስለምንታይ እዮም አሕዛብ ዝዓልዉ ህዝብታቱን ከንቱ ምኽሪ ዝኣልሙ። ነገስታት ምድሪ ትንስኡ መሳፍንቲ ከዓ ምስኦም ሓቢሮም ኣብ እግዚአብሔር ኣብቲ ንሱ ዝሓረዮ ንጉስ ክፉእ ይኣልሙ ኣለዉ። ካብ ግዝኣቶም ሓራ ንኹን ነርዑቶም እውን ካባና ንደርብዮ ድማ ይብሎ ኣለዉ። እቲ ኣብ ሰማይ ዝነብር ይስሕቆም እግዚአብሔር የላግጸሎም። ሽዑ ተቆጢዑ ይግስጾም ብነድሩ ከዓ የፈራርሆም። ኣነ ኣብ ጽዮን ኣብቲ ቅዱስ እምባይ ንንጉሰይ ሸምክዎ ከዓ ይብል። እቲ ንጉስ ከም ዝበለ እቲ እግዚአብሔር ዝበለኒ ክእውጅ እግዚአብሔር ንስኻ ወደይ ኢኻ ኣነ ሎሚ ወለድኩኻ ለምነኒ ኣነ ከዓ ኣሕዛብ ንርስትኻ ምድሪ ብምልእታ ድማ ንኣኻ ክህበካየ ንስኻ ከዓ ብበትሪ ሓጺን ክትቅጥቅጦም ከም ኣቕሓ መሬት ድማ ክትሰባብሮም ኢኻ በለኒ። እምበኣርከስ ኣቱም ነገስታት ለብሙ ኣቱም ገዛእቲ ምድሪ እውን ተኣረሙ። ንእግዚአብሔር ብፍርሃት ኣገልግልዎ ብረዓድ ከዓ ስገድሉ። ኩራኡ ቀልጢፉ ይነድድ እዩ እሞ ከይኩሪ ብሃንደበት ከየጥፍኣኩምሲ ንወዱ ተሳለምዎ። ኣብኡ ዝምዕቆቡ ዘበሉ ኩሎም ዕዉታት ብፁዓን እዮም። መዝሙር 3 ጸሎት ንግሆ። ኦ እግዚአብሔር ጸላእተይ ብዙሓት እዮም፣ እቶም ኣባይ ዝለዓሉ ብዙሓት እዮም። ኣምላኽ ኣየድሕኖን እዩ እናበሉ ብዛዕባ ይዛረቡ ኣለዉ። ንስኻ ግና ኦ እግዚአብሔር ዋልታይ ኢኻ፣ ክብረይን ንርእሰይን ልዕል እተብላን ንስኻ ኢኻ። ክረድኣኒ ናብ እግዚአብሔር ኣእዊ፣ ካብ ቅዱስ እምባኡ ከዓ ይመልሰለይ። ተገምሰስኩ ድቃስ እውን ወሰደኒ፣ እግዚአብሔር ይድግፈኒ ስለ ዘሎ ከዓ ተንሳእኹ። ካብቶም ብኩሉ ወገን ዝኸቡኒ ኣእላፋት ኣሕዛብ ኣይፈርህን እየ። ኦ እግዚአብሔር ተንስእ፣ ኦ ኣምላኸይ ኣድሕነኒ። ንምንጋጋ ኩሎም ጸላእተይ ስበሮ፣ ነስናን ክፉኣት ሰባት እውን ድቆሶ። ምድሓን ካብ እግዚአብሔር እዩ ዝመጽእ። ኦ እግዚአብሔር ንህዝብኻ ባርኽ። መዝሙር 4 ጸሎት ምሸት። ኦ ጻድቕ ዝኾንካ ፍትሒ እተውፅኣለይ ኣምላኸይ፣ ናባኻ ክምህለል ከለኹ መልሰለይ። ብጸበባ ያርሒብካለይ ኢኻ፣ ሕጂ ከዓ ደንግጸለይ እሞ ጸሎተይ ስማዕ። ኣቶም ደቂ ሰብ ንኽብረይ ክሳዕ መዓዝ ኢኹም እትሕስርዋ? ክሳዕ መዓዝ ኢኹም ንኸንቱነት እትፈትዉ ንሓሶት እትስዕቡን? እግዚአብሔር ግና ንጻድኡ ከም ዝሓረዮ ፍለጡ፣ ናብኡ እንተጠራዕኹም
ናብኡ እንተ ጠራዕኹ ከም ዝሰምዓኑን ፍለጡ ሽሕኳ እንተ ተቆጣዕኩም ኣይተኣብሱ ኣብ መደቀሲኹም ከንኩም ድማ ብህድኣት ብዛዕባ እዚ ኣዕሚቕኩም ሕሰቡ መስዋዕቲ ጽድቂ ሰውኡ ኣብ እግዚአብሔር ድማ ተወከሉ ብዙሓት ንሰናይ መን ይዘርኤና ኦ እግዚአብሔር ብርሃን ገጽካ አብርሃልና ይብሉ ኣለው እቲ ንስኻ ኣብ ልበይ ዘንበርካየ ሓጎስ ግና ካብቲ እቶም እኽሎምን ወይኖምን ምስ በዝሐ ዝሕጎዝዎ ኣዝዩ ዓዘዘ ኦ እግዚአብሔር ንስኻ በይንኻ ኢኻ ብድሓን እትሕድረኒ እሞ እግንሰስን ብሰላም እድቅስን ኣለኹ መዝሙር 5 ሓለዋ ንምርካብ ዝግበር ጸሎት ኦ እግዚአብሔር ንቓላተይ ጽምበሎ ንእህታይ እውን ኣስተብህለሉ ኦ ንጉሰይን ኣምላኸይን ናባኻ እጽሊ ኣለኹሞ ንድምፂ ኣውያተይ ኣድህበሉ እግዚአብሔር አንጊህካ ንድምፀይ ትሰምዖ ኢኻ ኣነ ኸኣ አንጊሄ ናባኻ እምህለል ኣለኹሞ ክትምልሰለይ እጽበ ኣለኹ ብኽፍኣት እትሕጎስ ኣምላኽ ኣይኮንካን እኩይ ድማ ምሳኻ ኣይሓድርን እዩ ዕቡያት ኣብ ቅድሚ ገጽካ ኣይቆሙን እዮም ንገበርቲ እከይ ዘበሉ ትጸልኦም ኢኻ ንስኻ ኦ እግዚአብሔር ሓሶት ንዝዛረቡ ተጥፍኦም ንቐተልትን ንጠበርትን ከኣ ትፍንፍኖም ኢኻ ኣነ ግና ብብዝሒ ምሕረትካ ናብ ቤትካ ከኣቱ ናብ ቅድስቲ መቕደስካ ኣቢለ ከኣ ብፍርሃት ክሰግድ እየ ኦ እግዚአብሔር ጸላእተይ ብዙሓት እዮም ጽድቂ ክገብር ምርሓኒ ክስዕበካ እውን መንገደይ ኣቕንዓለይ ጸላእተይ ዝብልዎ ኣይእመንን እዩ ልቦም ጥፍኣት ዝመልአ ጎረሮኦም ከም ዝውሕጥ ክፉእ መቓብር እዩ ብመልሓሶም ይጥብሩ ኦ ኣምላኽ ንስኻ ኾንኖም ንሳቶም ኣብቲ ዝኣለምዎ ምኽሪ ይውደቑ ካባኻ ዓልዮም እዮም እሞ ብዙሕ ኣበሳ ስለ ዝገበሩ ስጎጎም ኣባኻ ዝዕቆቡ ኩሎም ግና ይተሓጐሱ ንስኻ ኣጽሊልካዮም ኢኻ እሞ ንዘለዓለም እልል ይበሉ ንስኻ ዘፍቅርዎ ድማ ንስምካ ዘፍቅርዎ ድማ በኣኻ ይፈስሑ ኦ እግዚአብሔር ንጻድቕ ንስኻ ትባርኾ ከም ብዋልታ ኸኣ ብጸጋ ትኸቦ መዝሙር 6 ብእዋን ጸገም ዝግበር ጸሎት ኦ እግዚአብሔር ብኹራኻ ኣይትግንሓኒ ብሓርቆትካ ድማ ኣይተቕጽዓኒ ኦ እግዚአብሔር ደኺመ እየ መሓረኒ ኦ እግዚአብሔር ኣዕጽምተይ ተሳቕየን እየ ናጥየኒ ኣነ ኣዝየ ተሸቢረ ኣለኹ ንስኻ ኸ ኦ እግዚአብሔር መዓስ ኢኻ እትረድኣኒ ኦ እግዚአብሔር ንዓ ኣናግፈኒ ምእንቲ ምሕረትካ ካብ ሞት ኣድሕነኒ ኣብ ሃገር ሞት ዝዝክረካ የልቦን ኣብ ሲኦል ከኣ ዘመስግነካ የልቦን ኣነ ብእህታ ሰልክየ ለይቲ ንመደቀስየይ ብንብዓት ኣርሕሶ ንመንጸፈይ ከኣ ብንብዓተይ እጠልቅዮ ኣለኹ ኣዒንተይ ብሓዘን ተበላሸዋ ብሰሪ ኩሎም ተጻረርተይ ይደኽማ ኣለዋ እግዚአብሔር ንድምጽ ብኽያተይ ሰሚዕዎ እዩ እሞ ኣቱን ገበርቲ እከይ ኩላትኩም ካባይ ረሓቑ እግዚአብሔር ንኣውያተይ ይሰምዖ እዩ ንጸሎተይ ከኣ ይቕበሎ እዩ ኩሎም ጸላእተይ ክሓፍሩን ክሰዓሩን እዮም ብሃንደበት ሰንቢዶም ከኣ ንድሕሪት ክምለሱ እዮም መዝሙር 7 ፍትሒ ንምርካብ ዝግበር ጸሎት ኦ እግዚአብሔር ኣምላኸይ ኣባኻ ዕቆብ እነኹ ካብ ኩሎም ሰጎግተይ ኣድሕነንን ኣናግፈንን እንተ ዘይረዳእካኒ ግና ጸላእተይ ሓደ እኳ ክረድኣኒ ናብ ዘይክእለሉ ቦታ ምንጢሉ ክወስደኒ ከም ኣንበሳውን ክሰላልዓኒ እዩ ኦ እግዚአብሔር ኣምላኸይ ከምዚ ገይረ እንተ ደኣ ኾይነ ማለት ንሰብ በዲለ እንተ ኾይነ ነቲ ምሳይ ብሰላም ዝነበረ ኣብ ክንዲ ሰናይ ስእከይ ፈድየዮ እንተ ኾይነ
ንጸላእየይ ከኣ ብዘይ ምኽንያት ዓሚጾዮ እንተኾይነ ጸላእየይ ስጎጎንን የርክበንን ቀቲሉ ኣብ ምድሪ ይርገጸኒ ንሬሳይ ከኣ ምስ ሓመድ ይጸምብሮ ኦ እግዚኣብሔር ተቆጢዕኻ ተንስእ ኣብ ልዕሊ ነድሪ ተጻረርተይ ተለዓል ንረድኤተይ ንቓሕ ፍትሒ ከኣ ኣውፅኣለይ ስለዚ ንኩሎም ህዝብታት ኣባኻ ኣክቦም ኣብ ልዕሊ ኩሎም ከኣ ኸቢርካ ንገስ ኦ እግዚኣብሔር ንህዝብታት እትፈርዶም ንስኻ ኢኻ ስለዚ ኦ እግዚኣብሔር ጻድቕን ንጹህን ምዃነይ ትፈልጥ ኢኻ እሞ ፍረደለይ ሓሳብን ድላይን እትምርምር ጻድቕ ኣምላኽ ኢኻ እሞ ንኽፍኣት ሓጣን ኣጥፋእዮ ንጻድቕ ግና ዓስቦ ሃቦ ዋልታይ ኣምላኽ እዩ ንሱ ንቑንዓት ልቢ የድሕኖም እዩ ኣምላኽ ቁኑዕ ፈራድ እዩ ንኽፍኣት ከኣ ኩሉ መዓልቲ ይኹንኖም ንሳቶም እንተዘይተመልሱ ሰይፉ ይስሕል ቀስቱ ከኣ ይግትር ዝቐትል ኣጽዋር የዳሉ ዝረሰነ ፍላጻታቱ ይቕርብ እንሆ ንእከይ ግብሪ ይህንጠዩ ሕሰም ጠኒሶም ሓሶት ይወልዱ ነታ ንኻልኦት ኣዕሚቖም ዝኸዓትዋ ጉድጓድ ባዕላቶም ይኣትውዋ ስለዚ ብገዛእ ክፍኣቶም ተቐጽዑ ዓመፃኦም እውን ኣብ ርእሶም ወረደ እግዚኣብሔር ቁኑዕ ስለ ዝኾነ ኸመስግኖ እየ ንልኡል እግዚኣብሔር ከኣ ክዝምረሉ እየ መዝሙር 8 ዕብየት እግዚኣብሔርን ክብሪ ሰብን ኦ እግዚኣብሔር ጎይታና ስምካስ ኮን ኣብ ኩሉ ዓለም ክንደይ ግሩም እዩ ንስኻ ንግርማኻ ኣብ ልዕሊ ሰማያት ተኸልካዮ በኣፍ ቆልዑን ህፃናትን ምስጋና ኣዳሎኻ ንተቃውምትኻን ንጸላእትኻን ንፈዳይ ሕነን ዓገትካዮም ነቲ ንስኻ ዝፈጠርካዮ ሰማያትን ነቶም ንስኻ ዝሰርዕካዮም ወርሕን ከዋኽብትን እርኢ ኣለኹ እቲ ንስኻ እትዝክሮ ሰብ እቲ እትሓልየሉ ወዲ ሰብሲ እንታዩ ካብ መላእኽቲ ቁርባን ኣስካዮ ብኽብርን ብግርማን ከኣ ኸለልካዮ ኣብ ልዕሊ ኩሉ ፍጡርካ ሸምካዮ ንኹሉ ኣብ ትሕቲ ስልጣኑ ገበርካዮ ንብዘለዋ ኩላተን ኣባጊዕናሓን ንእንስሳታት በረኻን ንዕዋፍ ሰማይን ንዓሳታት ባሕርን ነቲ ኣብ ባሕሪ ዝነብር ፍጥረትን ኣብ ትሕቲ ስልጣኑ ገበርካዮ ኦ እግዚኣብሔር ጎይታና ስምካስ ኮን ኣብ ኩሉ ዓለም ክንደይ ግሩም እዩ መዝሙር 9 ምስጋና ነቲ ቁኑዕ ዝፈርድ ኣምላኽ ኦ እግዚኣብሔር ብምሉእ ልበይ ከመስግነካ እየ ኩሉ ዝገበርካዮ ተኣምራት እውን ክነግር እየ በኣኻ ባህ ክብለንን ክሕጎስን እየ ኦ ልኡል ንስምካ ክዝምር እየ ንስኻ ምስ ተገለጽካ ጸላእተይ ይሃድሙ ወዲቖም ድማ ይሞቱ ጻድቕ ፈራዲ ኮይንካ ኣብ ዝፋን ተቐመጥካ ነገረይ ከኣ ብሓቂ ፈረድካለይ ንሕዛብ ገናሕካዮም ንሓጣን ኣጥፋእካዮም ስሞም ከኣ ንዘለዓለም ደምሰስካዮ ጸላእቲ ንሓዋሩ ጠፍኡ ከተማታቶም ዓነዋ ንዘለዓለም ከኣ ተረሲዐን ተረፋ እግዚኣብሔር ግና ንዘለዓለም ነጊሱ ይነብር ዝፋኑ ንፍርዲ ኣዳለዎ ንሱ ንዓለም ብሓቂ ይፈርዳ ንህዝብታት እውን ብቕንዕና ይዳንዮም እግዚኣብሔር ንጥቁዓት ዕቁባ ብግዜ ጸበባ እምባዩ እግዚአብሔር ንጥቁዓት ዕቁባ ብግዜ ጸበባ እምባዩ ኦ እግዚአብሔር እቶም ንስምካ ዝፈልጡ ኣባኻ ክዕቆብ እዮም ንስኻ ከዓ ነቶም ዝደልዩኻ ኣይትሓድጎምን ኢኻ ነቲ ኣብ ጽዮን ዝነግስ እግዚአብሔር ዘምሩሉ ኣብ ማእኸል ኣሕዛብ ግብርታቱ ንገሩ ነቲ ፈዳይ ሕነ ዝኾነ እግዚአብሔር ንጥቁዓት ይዝክሮም እዩ ንኣውያቶም ኣይርስዕን እዩ ነቶም ዝበደሉ ድማ ይቐጽዕ
ነቲ ብጸላእተይ ዝረኽቦ ዘለኹ መከራ ረኣዮ ኣታ ካብ ኣፍ ሞት እተውፅኣኒ ደንግጸለይ ኣነ ኸኣ ኣብ ደጌታት ኢየሩሳሌም ንኣይ ስለ ዘድሓንካኒ ክሕጐስ ምስጋናኻ ድማ ኦ እግዚኣብሔር ክነግር እየ ኣሕዛብ ናብ ዝኳዓትዋ ጉድጓድ ጸደፉ በቲ ዝሓብእዎ መፈንጠረኻ እግሮም ተታሕዘ እግዚኣብሔር ቁኑዕ ብምፍራድ መን ምዃኑ ኣፍለጠ ረሲእ ግና ብግብሩ ተታሕዘ ክፉኣት ሰባት እቶም ንኣምላኽ ዝኽሕድዎ ኩሎምን መወዳእትኦም ሞት እዩ ድኻስ ንሓዋሩ ኣይክርስዕን እዩ ተስፋ ምስኪን ንዘለዓለም ኣይጠፍእን እዩ ኦ እግዚኣብሔር ሰብ ከይዕበየልካ ስተንስእ ንኣሕዛብ ኣብ ቅድሜኻ ኣክቦም ፍርድኻ ኸኣ ኣስማዓዮም ኦ እግዚኣብሔር ፍርሃት ኣውድቐሎም ፍርድኻ ኸኣ ኣስማዓዮም ኣሕዛብሲ ሰብ ምዃኖም ደኣ ይፍለጡ መዝሙር 10 ፍትሒ ንምርካብ ዝግበር ጸሎት ኦ እግዚኣብሔር ስለምንታይ ደኣ ኻባና እትርሕቕ ብዘመን ጸበባና ስለምንታይ እትኽወለና ክፉኣት ብትዕቢት ንድኻታት የሳቕይዎም ኣለዉ ንስኻ ድማ በቲ ዘዳለውዎ መፈንጠራ ሓዞም ክፉእ ሰብ ብትምኒቱ ይጀሃር ስሱዕ ሰብ እግዚኣብሔር ይረግምን ይኽሕድን ክፉእ ሰብ ብዛዕባ እግዚኣብሔር ኣይግደስን ትዕቢቱ ኸኣ እግዚአብሔር የሎን ኢሉ ይሓስብ ብትዕቢቱ ኸኣ እግዚአብሔር የሎን ኢሉ ይሓስብ ዝገብሮ ዘበለ ኩሉ ይሰልጦ ንትእዛዛት ኣምላኽ ኣይርድኦን እዩ ንጸላእቱ ይንዕቆም ብልቡ ኮቶ ኣይክናወፅን ካብ ወለዶን ወለዶ ክፉእ ኣይክመጸንን እዩ ይብል ኣሎ ዘረባኡ መርገምን ጥልመትን ዓመፅን ዝመልአ እዩ ቀልጢፉ ኸኣ እከይን ጥፍኣትን ይዛረብ ኣብ ናይ ዓድታት ሸጓሽጉ የድቢ ንንጹህ ኣብ ሕቡእ ስፍራ ይቐትሎ ኣዒንቱ ንምስኪን ይስልያኦ ከም ኣንበሳ ኣብ መሕቢኡ ኮይኑ ይጻናቶ ንመስኪን ክጎብጦ የድቢ ብመጻ ወዲያኡ ሒዙ ኸኣ ጎቲቱ ይወስዶ እቶም መሳኪን ድማ ብሓይሉ ተጨፍሊቆም ኣብ ትሕቲኡ ይወድቁ ንሱ ብልቡ ኣምላኽ የለን ገጹ ኸዊሉ እዩ ንዓይ ከኣ ኣይክርእየንን እዩ ይብል ኣሎ ንዓይ ከኣ ኣይርእየንን እዩ ይብል ኦ እግዚአብሔር ተንስእ ንኹፍኣት ሰባት ቅጽዓዮም ኦ ኣምላኽ ንጥቁዓት ኣይትረሳዓዮም ስለምንታይ ክፉእ ሰብ ንኣምላኽ ዝንዕቆ ብልቡ ኸኣ ኣይቀጽዓንን እዩ ዝብል ንስኻ ግና ኦ ኣምላኽ ትርኢ ኢኻ ንጻዕርን ሓዘንን ተቕልበሉ ኢኻ ንምርዳእውን ድልዊ ኢኻ ረዳእ ዘኽታም ንስኻ ስለ ዝኾንካ መስኪን ንነገሩ ናባኻ የማዕቁቦ ንትሪ ሓጣንን ክፉኣት ሰባትን ስበሮ በቲ ዝገበርዎ ኣበሳ ቅጽዓዮም ደጊሞም ከም ዘይብድሉውን ግበሮም እግዚአብሔር ንዘለዓለም ንጉስ እዩ እቶም ንጣዖት ዘምልኹ ካብ ምድሪ ክጸንትዮም ኦ እግዚአብሔር ንጸሎት ትሑታን እትሰምዕ ንልቦሙን እተበራትዕ ንስኻ ኢኻ መዋቲ ሰብ ምግፋዕ ከይቅጽል ኣውያት ጥቑዓትን ዘኽታማትን እትሰምዕ ፍትሒ ድማ እተውፅኣሎም ንስኻ ኢኻ መዝሙር 11 ኣብ እግዚአብሔር ተኣሚንካ ምንባር ኣነ ኣብ እግዚአብሔር ተማዕቂባ ኣለኹ ስለምንታይ ደኣ ኢኹም ንቑንዓት ልቢ ብጸልማት ምእንቲ ክውርውሩሎም እንሆ ክፉኣት ሰባት ቀስቶም ይግትሩ ንፍላጾኦም ኣብ መንትግ የዝግብዎ ኣለዉ እሞ ከም ዑፍ ናብ እምባ ህደም ኩሉ ነገር እንድሕሪ ፈሪሱ እቲ ጻድቕ ክገብሮ ዝኽእል ነገር የልቦን እትብሉኒ እግዚአብሔር ኣብ ቅድስቲ መቕደሱ ኣሎ ንዝፋኑ ኣብ ሰማያት ገበሮ ብቆላሕታኡ ንደቂ ሰብ ይዕዘቦም
ዝገብርዎ ኩሉ ኸኣ ይፈልጥ። እግዚአብሔር ንጻድቕን ንሓጥን ማዕረ ገይሩ ይምርምሮም ንኽፉእ ሰብን ንፈታዊ ግፍዕን ከኣ ይጽየፎም። ኣብ ልዕሊ ክፉኣት ሰባት ጉሁር ሓውን ዲንን የዝንም ጉሁር ንፋስ ሰዲዱ ከኣ ይቐጽዖም። እግዚአብሔር ጻድቕ እዩ ግብሪ ጽድቂ ከኣ ይፈቱ እቶም ጽድቂ ዝገብሩ ድማ ምስኡ ክነብሩ እዮም። መዝሙር 12 ረድኤት ንምርካብ ዝግበር ጸሎት። ኦ እግዚአብሔር ቁኑዕ ሰብ ተሳኢኑ ካብ ማእኸል ደቂ ሰቡን እሙናት ጠፊኦም እዮም እሞ ኣድሕን ነንሕድሕዶም ክዛረቡ ከለዉ ይሕስቡ ብጠባሪ ከንፈርን ብኽልተ መልሓስን ከኣ ይዛረቡ። ኦ እግዚአብሔር ነቶም ብኸናፍሮም ዝጥብሩ ነቶም ብዘረባና ዝደለናዮ ንገብር ዝደለናዮ ንዛረብ ደው ከብለና ዝኽእል ከኣ የልቦን እናበሉ ብትዕቢት ዝዛረቡ ሰባት ኣጥፋኣዮም። እግዚአብሔር ምእንቲ ምግፋዕ ጥቑዓትን ምእንቲ ልቕሶ መሳኺንን ሕጂ ክትንስእ እየ ነቶም ሃረር ዝብሉኒ ምድሓን ከምጽኣሎም የበለ። እግዚአብሔር ዝሃቦ ተስፋ እሙን እዩ ከም ኣብ እቶን ዝጸረየ 7 ሳዕ ዝተኾለዐ ብሩር እዩ። ክፍኣት ኣብ ልዕሊ ደቂ ሰብ እንተነገሰ ክፍኣት ሰባት ከ እንተበዝሑ ኦ እግዚአብሔር ኣምላኽና ሓልወና ካብ ከምዚኦም ዝበሉ ንዘለዓለም ሓልወና። መዝሙር 13 ረድኤት ንምርካብ ዝግበር ጸሎት። ኦ እግዚአብሔር ክሳዕ መዓስ ኢኻ ፈጺምካ እትርስዓኒ ክሳብ መዓስ ኢኻ ገጽካ እትኽውለለይ ክሳዕ መዓስ እዩ ልበይ ብሓዘን ዝመልእ ጸላእየይከ መዓስ እዩ ዝመልከኒ ጸላእየይከ ክሳዕ መዓስ እዩ ዝመልከኒ። ኦ እግዚአብሔር ኣምላኸይ ጠምተኒ እሞ መልሰለይ ሓድሽ ህይወት ሃበኒ ክመውት ኣይትሕደገኒ። ጸላእየይ ስዒረዮ ኸይብል እንተ ተናወጽኩ ተጻረርተይ ከይሕጐሱስ ኣይትሕደገኒ። ኣነ ግና ብምሕረትካ እእመን ኣለኹ ከተድሕነኒ ስለ ዝኾንካ ድማ ሕጐስ እየ። ኦ እግዚአብሔር ሰናይ ጌርካለይ ኢኻ እሞ ብመዝሙር ከመስግነካ እየ። መዝሙር 14 ክፍኣት ሰብ ዓሻ ብልቡ ኣምላኽ የልቦን ይብል ኩላቶም ተባላሽዮም ፍንፉን ግብሪ ይገብሩ ሰናይ ዝገብር ሓደ እኳ የልቦን። ንኡኡ ዝደሊ ለባም ሰብ እንተ ኣሎ ክርኢ ኢሉስ እግዚአብሔር ካብ ሰማይ ናብ ደቂ ሰብ ጠመተ። ኩላቶም ተጋግዮም ብዘለዉ ኩላቶም ረኺሶም ገለ ሰናይ ዝገብር ሰብ የልቦን ሓደ እኳ የልቦን። እዞም ንህዝበይ ከም እንጌራ ዝውሕጥዎ ናባይ ናብ እግዚአብሔር ዘይምህለሉ ገበርቲ እከይ ኩላቶምሲ እምበርዶ የስተውዕሉ እዮም። እግዚአብሔር ግና ምስቶም ትእዛዙ ዝሕሉ ጻድቃን እሞ እንሆ ዓቢ ፍርሃት ክወርዶም እዩ። ንስኻትኩም ንመደብ ድኻ ተቋናጽብዎ ኣለኹም ግና ኸምዕቆብ እዩ እግዚአብሔር እዩ። ኣየ ካብ ጽዮን ምድሓን እስራኤል እንተ ዝመጽእ እግዚአብሔር ምርኮ ህዝቡ ምስ መለሰ ደቂ እስራኤል ክሕጐሱ እዮም ባህውን ክብሎም እዩ። መዝሙር 15 እግዚአብሔር ካብ ሰብ ዝጽበዮ ነገር። ኦ እግዚአብሔር ኣብ ድንኳንካ ዝሓድር መን እዩ? ኣብቲ ቅዱስ እምባኻ ዝነብርከ መን እዩ? እቲ ብቕንዕና ዝመላለስን ጽድቂ ዝገብርን ሓቂ ዝዛረብን ብልሳኑ ዘይሓሚ ንመሓዛኡ ገለ ክፉእ ዘይገብሮ ስምብጻዩ ዘየጸልም ነቶም እግዚአብሔር ዝጽየፎም ሰባት ዝንዕቕ ነቶም ንእግዚአብሔር ዝእዘዙ ዘኽብር
ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ ገንዘቡ በሓረጣ ዘይህብ ንጹህ ክጎድኦ ኢሉ መማለዲ ዘይቅበል ሰብ እዩ። እቲ ከምዚ ዝገብር ሰብ ንዘለዓለም ኣይናወፅን እዩ። መዝሙር 16 እምንተኻ እትገልጸሉ ጸሎት። ኦ ኣምላኽ ኣባኻ እውከል ኣለኹ እሞ ሓልወኒ። ኦ እግዚኣብሔር ንስኻ ጎይታይ ኢኻ፣ ብዘይካኻ ካልእ ሰናይ የብለይን። ኣብ ምድሪ ዘለዉ ቅዱሳን ክቡራን እዮም፣ እቲ ዝዓበየ ሓጎሰይ ድማ ምስኣታቶም ምዃን እዩ። እቶም ደድሕሪ ካልኦት ኣማልኽቲ ዝጎዩ ኣብ ገዛእ ርእሶም መዓት የውርዱ። ናይ ደም መስዋእቲ ክስውኡ ከለዉ ምስኣታቶም ኣይሳተፍን እየ፣ ንኣማልኽቶም ከዓ ኣይሰግድን እየ። ንስኻ ኦ እግዚኣብሔር ክፍሊ ርስተይን ጽዋእ ድሕነተይን ኢኻ። ነቲ ብዕጫ ዝበጽሓኒ እተጽንዖ ንስኻ ኢኻ። ኣባህ ዘብል ቦታ ዕጫ በጺሕኒ፣ ኣረ ጽቡቕ ርስቲ በጺሕኒ። ነቲ ዝምዕደኒ እግዚኣብሔር ኣመስግኖ ኣለኹ። ብለይቲ እኳ ሕልናይ ይምህረኒ እዩ። እግዚኣብሔር ኩሉ ሳዕ ምሳይ ከም ዝኾነ እፈልጥ እየ። ምሳይ ስለ ዝኾነ ኣይክናወፅን እየ። ስለዚ ኣነ እሕጐስ እልል ከዓ እብል፣ ከይፈራህኩ ድማ ክነብር እየ። ንስኻ ንኣይ ናብ መቃብር ደርቢኻ ኣይትሓድገንን ኢኻ። ቅዱስካ እውን ኣብ መቃብር ክብስብስ ኣይትፈቅድን ኢኻ። መገዲ ህይወት ትሕብረኒ፣ ንስኻ ምሳይ ስለ ዝኾንካ እሕጐስ ኣለኹ። ንዘለዓለም እውን ባህ ይብለኒ ኣሎ። መዝሙር 17 ጸሎት ሓደ ቁኑዕ ሰብ። ኦ እግዚኣብሔር ናብ ጥርዓነ ያቕልብ፣ ፍትሒ ድማ ኣውጻለይ። ናብቲ ቁኑዕ ጸሎተይ እዝንኻ ምለስ። ንስኻ ነቲ ቁኑዕ ዝኾነ ነገር ትፈልጦ ኢኻ እሞ ፍትሒ ሃበኒ። ንልበይ ተዓዘብካዮ፣ ብለይቲ በጻሕካዮ። መርሚርካንስ ገለ ክፉእ ኣይረኸብካን። ከምቲ ካልኦት ሰባት ዝገብርዎ ብኣፈይ ክፉእ ኣይዛረብን እየ። ትእዛዝካ ፈጸምኩ፣ ካብ መገድታት ዓመፅቲ ተሓለኹ። ኩሉ ሳዕ ብመገድኻ ሰጎምኩ፣ ካብ መንገድኻ ድማ ኣየልገስኩን። ኦ ኣምላኽ ስለ እትምልሰለይ ናባኻ እጽሊ ኣለኹ። እዝንኻ ናባይ ኣድንን፣ ንዘረባይ ጽንበሎ። ነቶም ካብ ተጻረርቶም ኣባኻ ዝዕቆቡ፣ ንስኻ ብሓይልኻ እተናግፎም፣ እቲ ዘደንቕ ፍቕርኻ ኣርእዮም። ካብቶም ጉድኣተይ ዝደልዩ ክፉኣት ሰባት፣ ካብቶም ክቐትሉኒ ዝኸቡኒ ጸላእተይ፣ ከም መርዓት ዓይኒ ጌርካ ሓልወኒ። ኣብ ጽላል ኣኽናፍካ ሕብኣኒ። ልቦም ዕቡዩ፣ ኣፎም ድማ ትዕቢት ይዛረብ። እነዉ ናባይ ገጾም ይመጹ ኣለዉ፣ ሕጅስ ዳርጋ ኣኽቢቦምን እዮም። ናብ ምድሪ ኸውድቑኒ ኸዓ ይጻናተውኒ ኣለዉ። ጸላእተይ ከምቲ ዝበልዑ ደልዩ ኣብ ሕቡእ ዘድቢ ሽደን ኣንበሳ ክበልዑ ንደልዮም ኣብ ሕቡእ የድብዩ ኣለዉ። ኦ እግዚኣብሔር ተለዓል፣ ንጸላእተይ ግጠመሎም እሞ ሰዓሮም። ሴፍካ ምላሕ እሞ ካብ ኢድ ክፉኣት ኣናግፈኒ። ኦ እግዚኣብሔር ካብ ናይዛ ዓለም እዚኣ ሰባት፣ ካብቶም ተስፋኦም ኣብዛ ህይወት እዚኣ ጥራይ ዝኾነ ኣድሕነኒ። በቲ ንኣኦም ኢልካ ዝዓቆርካዮ ስቓይ ቅጽዓዮም፣ ካብኦም ዝተረፈ ድማ ናብ ደቆምን ደቂ ደቆምን ይሕለፍ። ኣነ ግና ጽድቂ ስለ ዝገበርኩ ክርእየካ እየ፣ ምስ ነቓሕኩ ኸዓ ንስኻ ምሳይ ስለ ዝኾንካ ክሕጐስ እየ። መዝሙር 18 ናይ ዳዊት መዝሙር ምስጋና። ኦ እግዚኣብሔር ሓይለይ ኣፍቅረካ እየ። ንእግዚኣብሔር ዕቑባይን ዕርደይን መድሓንየይን እዩ። ኣምላኽ ዘዕቁበኒ ዕቑባ እዩ። ዋልታይን ሓይለይን ምድሓነይን ዕርደይን እዩ። ናብ እግዚአብሔር ተማህለልኩ ካብ ጸላእተይ ደሓንኩ። እግዚአብሔር ይመስገን
ድንገት ሞት ከበበኒ ወሓይዝ ጥፍኣት ዓብለለኒ ኣግማድ ሲኦል ተጠምጠመኒ መፈንጠራታት ሞት ከበበኒ ብጸበባይ ንእግዚአብሔር ጸዋዕኩ ናብ ኣምላኸይ ከኣ ተማህለልኩ ድምጸይ ድማ ካብ መቕደሱ ሰምዐ ገዓሮይ እውን ኣብ ኣእዛኑ በጽሐ ሽዑ ምድሪ ተናወጸትን አንቀጥቀጠትን መሰረታት ኣኽራን አንደቕደቐ ኣምላኽ ስለዝ ተቆጥዐ ከኣ ተናወጸ ካብ ኣፍንጫው ትኪ ፈለል በለ ካብ ኣፉ ድማ ዝባላዕ ሓውን ጓህርን ወጸ ንሰማይ ጋሊሁ ወረደ ኣብ ትሕቲ ኣእጋሩ እውን ጣቓ ነበረ ኣብ ልዕሊ ኩርቢኤል ተወጢሑ ነፈረ በኽናፍ ንፋስ ከኣ ተወንጨፈ ብጸልማት ተሸፈነ ማይ ዝተጻዕነ ከቢድ ደመና ከኣ ኸበቦ ካብቲ ኣብ ቅድሚ ገጹ ዘሎ መብረቕ በረድን ጓህሪ ሓውን ወጸ በቲ ጸሊም ደመና ከኣ ሓለፈ እግዚአብሔር ካብ ሰማይ አንጎድጎደ ድምፂ ልዑል ኣምላኽ ከኣ ተሰምዐ ፍላጻታት ወርዊሩ ንጸላእቱ ፈሓበሎም ብርቱዕ መብረቕ ሰዲዱ ሰዓሮም ኦ እግዚአብሔር ንስኻ ንጸላእትኻ ምስ ገሰጽካዮም ተቆጢዕኻ ከኣ ብነድርኻ ምስ ገሰጽካዮም መዓሙቕ ባሕሪ ተራእየ መሰረታት ምድሪ እውን ተቐልቀለ እግዚአብሔር ካብ ኣርያም ተመጣጢሩ ሓዘኒ ካብ መዓሙቕ ማያት እውን ኣውጻኣኒ ካብቶም ካባይ ዝሕይሉ ጸላእተይ ካብቶም ዝጸልኡኒ ቡርታዓት ጸላእተይ ኣናገፈኒ ብመዓልቲ መከራይ ሓደጋ ወደቁኒ ግናኸ እግዚአብሔር ደገፍ ኮነኒ ካብ ጸበባ ናብ ርሒብ ኣውጻኒ በኣይ ስለዝተሓጎሰ ኣድሓነኒ ቅኑዕ ስለዝኾንኩ እግዚአብሔር ጽቡቕ ፈደየኒ ንጹህ ስለዝኾንኩ ከኣ ባረኸኒ ትእዛዛት እግዚአብሔር ስለዝፈራህኩ ካብ ኣምላኸይ ብበደል ኣይረሓቅኩን ንኩሉ ሕግታቱ ሓልየ ካብ ትእዛዙ ኣየልገስኩን ንጹህ ከም ዝኾንኩ ካብ በደል እውን ከም ዝተሓለኹ ይፈልጥ እዩ ስለዚ እግዚአብሔር ቅኑዕ ከም ዝኾንኩን ንጹህ ከም ዝኾንኩን ፈሊጡ ፈደየኒ ምስቶም ፍጹማት ዝኾኑ ፍጹም ኢኻ ምስቶም ንጹህ ኢኻ ምስቲ ንጹህ ኢኻ ንጠዋይ ግና ትጻረሮ ኢኻ ንትሑታት ተድሕኖም ንዕቡያት ግና ተዋርዶም ንስኻ ኦ እግዚአብሔር መብራህተይ ኢኻ ነቲ ኣባይ ዘሎ ጸልማት ንስኻ ተብርሆ ብሓይልኻ ንጭፍራ ኣሳጉጎም ብኣምላኸይ ንዕርዶም እዘሎ ናይዚ ኣምላኽ እዚ መገዲ ፍጽምቲ እያ ቃል እግዚአብሔር እሙን እዩ ንሱ ነቶም ኣብኡ ዝዕቆቡ ኩሎም ዋልቶኦም እዩ ብጀካ እግዚአብሔር ኣምላኽ የልቦን ብጀካ ኣምላኽናኻ ዕቁባ የልቦን እዚ ኣምላኽ እዚ ንኣይ ጽኑዕ ዕርዲ እዩ ንመገደይ ከኣ የቕንዖ ነጋረይ ከም ናይ ኢራብ ኣደልደለን ኣብ እምባታት ከኣ ኣደልዲሉ ኣቆመኒ ንዕዳወይ ውግእ ንቐላጽመይ ከኣ ቀስቲ ኣስራዚ ምግታር መሃረን ዋልታ ምድሓንካ ሃበኒ የማነይቲ ኢድካ እውን ደገፈትኒ ዋልታ ምድሓንካ ሃብካኒ የማነይቲ ኢድካ እውን ደገፈትኒ ህያውነትካ ድማ ዓቢ ገበረኒ ኣእጋረይ ከይሰናኸላስ ንመንገደይ ተርሕባ ኢኻ ንጸላእተይ ኣርኪበ ደምሰስክዎም ክሳዕ ዝውድኡ ከኣ ኣይተመለስኩን ከምዘይ ትንስኡ ገይረ ፈጺመ ደምሰስክዎም ተሳዒሮም ኣብ ትሕቲ እግረይ ወደቑ ምእንቲ ክዋጋእ ሓይሊ ኣዕጠቕካኒ ኣብ ልዕሊ ጸላእተይ ዓወት ሃብካኒ ጸላእተይ ንድሕሪት ተመሊሶም ከም ዝሃድሙ ገበርካዮም ነቶም ዝጸልኡኒ ከኣ ኣጽነትክዎም ዘድሕኖም ደልዮም ኣእወዩ ዘድሕን ግና ኣይነበረን ናብ እግዚአብሔር ከኣ ጠመቱ ንሱ ግና ኣይመለሰሎምን ከምቲ ንፋስ ዝብቁጹ ሓመድ ክሳዕ ዝኾኑ ደቆስክዎም ከም ጭቃ መገዲ ረጊጸ ሰገድክዎም
ካብቶም ዝዋግኡኒ ህዝቢ ኣድሓንካኒ ንመንግስተይ ኣብ ልዕሊ ብዙሓት ሃገራት ኣጽናዕካያ ዘይፈለጥክዎም ህዝቢ ተገዝኡኒ ደቂ ጓና እናሰገዱ ናባይ ይመጹ ቀልጢፎም ምስ ሰሙዑኒ ይእዘዙኒ እቶም ደቂ ጓና ብፍርሂ ልቦም ይመልቆም ካብቲ ዝዓረዱሉ እናኣንቀጥቀጡ ይወጹ እግዚአብሔር ህያው እዩ መዕቆብየ ዝኾነ ኣምላኽ ይመስገን እቲ እምባ ምድሓነይ ዝኾነ ኣምላኽ ልዕል ይበል ንሱ ሕነይ ዝፈድየለይ ኣምላኽ እዩ ንመንግስታት ኣብ ትሕተይ ዘግዝኦም ካብ ጸላእተይ ድማ ዘድሕነኒ እዩ ኦ እግዚአብሔር ልዕሊ ጸላእተይ ክብኣበልካኒ ካብ ገፋዕ ሰብካ ኣድሓንካኒ ስለዚ ኣብ ማእኸል ህዝብታት ኣመስግነካ ንስምካ እውን እዝምር ኣለኹ እግዚአብሔር ንንጉሱ ዓቢ ዓወት ይህቦ ንቕብኡ ማለት ንዳዊትን ንዘርኡን ንዘለዓለም ዝጸንሕ ፍቕሪ ይህቦም መዝሙር 19 ኩሉ ፍጥረት ክብሪ እግዚአብሔር ይገልጽ ሰማያት ክብሪ ኣምላኽ የዘንቱ ጠፈር ከኣ ግብሪ ኣእዳው ይነግር መዓልቲ ነታ እትመጽእ መዓልቲ ተዘንትወላ ለይቲ ድማ ነታ እትመጽእ ለይቲ ትነግራ ቃላት ወይ ዘረባ የብሎምን ድምጾም እውን ኣይስማዕን እዩ ድምጾም ናብ ኩላ ምድሪ ቃላቶም ድማ ክሳዕ ኩላ ዓለም በጽሐ እግዚአብሔር ኣብ ሰማይ ንፀሓይ ድንኳን ተኸለላ ንሳ ከም ሕጉስ መርዓዊ ከምቲ ንምቅድዳም ዝህንጠይ ጎያያይ ንጎሆ ትበርቕ ንሳ ብሓደ ወሰን ሰማይ ትበርቕ በቲ ሓደ ወሰን ሰማይ ተዓርብ ካብ ረስና ኸኣ ዝኽወል የልቦን ሕጊ እግዚአብሔር ፍጹም እዩ ሓድሽ ህይወት ይህብ ትእዛዝ እግዚአብሔር እሙን እዩ ንገርህታት ጥበብ ይህቦም ሕጊ እግዚአብሔር ቁኑዕ እዩ ነቶም ዝእዘዝዎ ይሕጉሶም ትእዛዝ እግዚአብሔር ንጹህ እዩ ንኣእምሮ ምስትውዓል ይህብ ንእግዚአብሔር ምፍራህ ጽቡቕ እዩ ንዘለዓለም የንብር ፍርድታት እግዚአብሔር ሓቂ እዩ ኩሉ ግዜውን ቁኑዕ እዩ ካብ ወርቂ ኣረ ካብቲ ኣዝዩ ዝጸረየ ወርቂ እኳ ዝሕረዩ ካብ መዓር ወለላ እኳ ዝጥዕም እዩ ንኣይኒ ባርያኻ እውን ፍልጠት ይህበኒ ዝሕልዎ ዘበለ ዓቢ ካሕሳ ኣለዎ ንጌጋታቱ ዝፈልጥ ሰብ የልቦን ኦ ጎይታይ ካብቲ ተሰዊሩኒ ዘሎ ጉድለት ኣንጻሃኒ ንዓይኒ ባርያኻ ብትዕቢት ሓጢኣት ከይገብር ሓልወኒ ኣብ ልዕለይ ከይስልጥን እውን ዕገቶ ሽዑ ሙሉእ ክኸውን ዓቢ ሓጢኣት እውን ኣይክገብርን እየ ኦ እግዚአብሔር ጸግዐይን መድሓንየይን ዘረባይን ሓሳበይን ኣብ ቅድሚኻ ቅቡል ይኹን መዝሙር 20 ዓወት ንምርካብ ዝጽለ ጸሎት እግዚአብሔር ብመዓልቲ ጸበባ ይስማዕኻ ኣምላኽ ያዕቆብ ልዕል የብልካ ካብ መቕደሱ ረድኤት ይስደደልካ ካብ እምባ ጽዮን ከኣ ይደግፍካ ንመባእኻ ዘበለ ይዘክሮ ንመስዋእትኻ ድማ ይቀበሎ ነቲ ልብኻ ዝምንዮ ይሃብካ ነቲ እትህቅኖ ዘበለ ከኣ ይፈጽመልካ ሽዑ እግዚአብሔር ዓወት ስለ ዝሃበካ እልል ክንብል ኢና ሰንደቕ ዕላማውን ብስም ኣምላኽና ኸነልዕሎ ኢና ንኹሉ ልማኖኻ እግዚአብሔር ይፈጽሞ እግዚአብሔር ነቲ ዝሓረዮ ንጉስ ከም ዘድሕኖ ሕጂ ፈለጥኩ ካብ ቅድስቲ ሰማይ ይምልሰሉ ብሓይሉ ኸኣ ዓበይቲ ዓወታት ይህቦ ገሊኣቶም ብሰረገላታት ገሊኣቶም እውን በፍራስ ይእመኑ ንሕና ግና ኣብ ሓይሊ እግዚአብሔር ኣምላኽና ንእመን ንሳቶም ሰንከልከል ኢሎም ይወድቁ ንሕና ግና ደልዲልና ንቐውም ኦ እግዚአብሔር ንጉስ ዓወት ሃቦ
بتا انطر على معلت دما سمعنا. مزمور 21 عوت مسرخب كازق زقرب مسكانا. او እግዚአብሔር ንጉስ በቲ ዝሃብካዮ ሓይሊ ይሕጎስ በቲ ዝሃብካዮ ዓወት እውን ኣዝዩ ደስ ይብሎ ትምኒት ልቡ ሃብካዮ ዝለመነካ እውን ኣይከላእኻዮን ብዓቢ በረኸት ተቐበልካዮ ብፁሪ ወርቂ ዝተገብረ ዘውዲ ኣብ ርእሱ ደፋእኻሉ ህይወት ለመነካ ንስኻ ኸኣ ነዊሕን ንሓዋሩ ዝጸንሕን ዕድመ ሃብካዮ بسالا مدحنكا كبرو عبيو عبيتن مغوسن وسخكالو نزل عالم بارخكايو نسخا مسؤول سلازخونكا دما ازيو يحغوس እቲ ንጉስ በቲ ኩሉ ዝኽእል እግዚአብሔር ይእመን እቲ ልዑል ዘለዓለማዊ ምሕረት ስለ ዝገበረሉ ድማ ኣይክናወፅን እዩ እቲ ንጉስ ንኩሎም ጸላእቱ ክማርኾም እዩ ነቶም ዝቃወምዎ ኩሎም ከዓ ክሕዞም እዩ ምስ መጸ ከም ሩሱን እቶን ክበልዖም እዩ እግዚአብሔር ብቁጣኡ ክውሕጦም ሓው ድማ ክበልዖም እዩ እቲ ንጉስ ንወለዶም ካብ ምድሪ ንዘርኦም ካብ ማእኸል ደቂ ሰብ ከጥፍእ እዩ ኣብ ልዕሊ እቲ ንጉስ ክፍኣት ሓለኑ እከይውን መኸሩ ግናኸ ኣይክሰልጦምን እዩ ንሱ ፍላጻታት ኣብ ቅድሚ ገጾም ክውርውረሎም እዩ ዝባኖም ሂቦም ከዓ ክሃድሙ እዮም ኦ እግዚአብሔር በቲ ዓቢ ሓይልኻ ነመስግነካ ኣሎና ንስልጣንካ ክንዝምርን ክንውድስን ኢና مزمور 22 مرير بخياتن مزمور مسكانان أملاخي سلمنتاي حدكاني كتدحنني إلى أمرير أبكي اللهو سلمنتاي كاباي اترحق او أملاخي بمعالتي نابخا اتقرع نسخاقنا ايتملسلين بليتون اسقوع عرفت جنا يبلين نسخا اتي حزب اسرائيل زمسجنو ابزفانو استقمت كقدوس يخا ابوتاتنا ابخا توكلو ونساتهم ابخا توكلو نسخاون اناغفكا يوم ابخا اقويو امو كاب دنجت دحانو ابخا توكلو امو اي حفرون انا حسخا انبر سب ايكونكون بسبب زتنعقكون كل سبب زسأل زلاقت الليني زرؤيني زبلو يباج أولي أب إجزابيهر تعاقبك إخا أمو إسكا يناقفكا بيهجوكا يمو نسو يدحنكا النابلو رؤسهم إنا نقنقو كنافروم يمرتط إلي اللو جناخه كما هتسأن ولاديتي بدحنك ولد زجبركاني هتسأن كلخو خاز حلخاني نسخا إخا كابز ولد جمير أباخا تعقبكو كما هتسأن عدي جمير كاخا نسخا أملاخي كونكا جنكي قريبو ألو زحق زنون يلبون سلازي كابايا يترحق بزحات سألاتي كم أروح كبيبومني ألو برتعات أروح مدري باسان أما أكيلومني ألو كمتي ززرفن زقاز من أنبسع كوحت إني داليوم أفوم يخفت لي ألو حيلي كم ماي فسسة بزلو أعطمتي تفلالي لبي كم سمعي أما أخل أمعتي مخخة قرري كم قلعين أزام لساني أب تنحاقيت أبقى كموت أمريت دربخاني سألاتي كم أخلابات كبابوني جبرت إكي تأكيبهم أما أخلوني أعداوين أغارين كأشنكروني نخلو أعتمتي كوطرو إخئلي سألاتي يتأموتنن يعزوبنن اللو
ንኽዳውንተይ ተማቐልዎ ንቐምሸይውን ዕጫ የውድቕሉ ኣለዉ ጐይታዬ ንስኻ ግና ካባይ ኣይትርሓቕ ንስኻ ሓይለይ ኢኻ ንምርዳእይ ቀልጥፍ ካብ ሰይፈ ኣድሕነኒ ነፍሰይ ከዓ ካብዞም ኣኽላባት እዚኣቶም ኣናግፋ ካብ ኣፍ እዞም ኣናብስ ኣድሕነኒ ካብ ቀርኒ ጎባይ ኣድሕነኒ ብዛዕባ ዕቤትካ ነሕዋተይ ከዘንትወሎም እየ ኣብ ማእኸል ማሕበር ከመስግነካ እየ ኣቱም ንእግዚአብሔር እተገልግሉ ኣመስግንዎ ኣቱም ዘርኢ ያዕቆብ ዘበልኩም ኣኽብርዎ ህዝቢ እስራኤል ኩልኹሙን ኣምልኽዎ ንጥቁዓት ኣይንዕቆምን እዩ ንጸባባኦምን ኣይርስዑን እዩ ናብኡ ምስ ኣእወዩ ይሰምዖም ንገጹ ካብኣቶም ኣይክውሎን እዩ በቲ ዝገበርካዮ ሰናይ ነገር ኣብ ማእኸልና እቲ ዓቢ ኣኼባ ከመስግነካ እየ በቲ ዝገበርካዮ ሰናይ ነገር ኣብ ማእኸል እቲ ዓቢ ኣኼባ ከመስግነካ እየ ኣብ ቅድሚ እቶም ዘምልኹኻ መብጽዓይ ክፍጽም እየ ድኻታት በሊዖም ክጸግቡ እዮም እቶም ንእግዚአብሔር ዝደልይዎ ክውድስዎ እዮም ልቦም ንዘለዓለም ይተሓጐስ ኩሎም ህዝብታት ንእግዚአብሔር ክዝክርዎን ናብኡ ክምለሱን እዮም ብዘለዉ ነገድ ኣሕዛብን ኣብ ቅድሚኡ ክሰግዱ እዮም እግዚአብሔር ንጉስ እዩ ንኩሎም ኣሕዛብን ይገዝኦም ኩሎም ሃብታማት ምድሪ በዓል ክገብሩን ክሰግዱሉን እዮም ሞት ዘይተርፎ ኩሉ ፍጡር ክሰግደሉ እዩ ዝመጽእ ወለዶ ንእግዚአብሔር ክግዝኦ እዩ ሰባት ድማ ነቲ ዝመጽእ ወለዶ ብዛዕባ እግዚአብሔር ከዘንትውሉ እዮም ነቶም ገና ዘይተወለዱ ህዝቡውን እግዚአብሔር ንህዝቡ ኣድሓኑ እናተባህለ ክንገሮም እዩ መዝሙር 23 ሕያዋይ ጓሳ እግዚአብሔር ጓሳየ እዩ ዝጎድለኒ የብለይን ኣብ ልሙዕ ሸኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከምቲ ዘተስፈወኒ ብመገዲ ጽድቂ ይመርሓኒ ግብ ዝበለ ጸልማት ብዘለዎ ርባኳ እንተኸድኩ እግዚአብሔር ምሳይ ኢኻሞ ክፉ ኣይፈርህን እየ በትርኻን ምርኩስካን ይሕልዋኒ እየን ንስኻ ኣብ ቅድሚ ጸላእተይ ማኣዲ ትሰርዓለይ ከም ክቡር ጋሻ ንርእሰይ ብዘይቲ ቀባእኻዮ ጽዋኣይ መሊኡ ይጅርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለዓለም ክነብር እየ መዝሙር 24 ዓቢ ንጉስ ምድርን ኣብ ምድሪ ዝነብሩ ኩሎም ናይ እግዚአብሔር እዮም ዓለምን ኣብ ውሽጣ ዘለዉ ኩሎምን ድማ ናቱ እዮም እግዚአብሔር ንምድሪ ኣብ ባሕሪ ሰረታ ኣብ ማያት ከዓ ኣጽኒዑ ሃነጻ ናብ እምባ እግዚአብሔር ዝድይብ መን እዩ ኣብቲ ቅዱስ ቦታኡ ዝቆውም ከመን እዩ እቲ ንጹህ ዝግብሩን ንጹህ ዝልቡን እቲ ንጣዖት ዘየምልኽ እቲ በሓሶት ዘይምሕል ሰብ እዩ ነዚ ከምዚ ዝበለ ሰብ እግዚአብሔር ይባርኾ እቲ መድኃኒኡ ዝኾነ ኣምላኽውን የጽድቆ እቶም ናብ እግዚአብሔር ዝመጹን ናብ ቅድመ ኣምላኽ ያዕቆብ ዝቆርቡን ወለዶ እዚኣቶም እዮም እቲ ዓቢ ንጉስ ከኣቱ እዩሞ ኣቱም ደጌታት ጋህበሉ ኣቱም ናይ ጥንቲ ደጌታት ተኸፈቱ እዚ ዓቢ ንጉስ እዚ መን እዩ ንሱ እቲ ብርቱዕን ሓያልን እግዚአብሔር እቲ ኣብ ውግእ ዝስዕር እግዚአብሔር እዩ እቲ ዓቢ ንጉስ ከኣቱ እዩሞ ኣቱም ደጌታት ጋህበሉ ኣቱም ናይ ጥንቲ ደጌታት ተኸፈቱ እዚ እቲ ዓቢ ንጉስ እዚ መን እዩ እግዚአብሔር ጐይታ ሰራዊት እቲ ዓቢ ንጉስ እዩ መዝሙር 25 እግዚአብሔር ክመርሐካን ክሕልወካን ዝግበር ጸሎት ኦ እግዚአብሔር ጸሎተይ ናባኻ ኣዕርግ ኣለኹ ኦ ኣምላኸይ
أباخا توكيلة إنه كي سعر مو كي حفر أدحنني صلاتي أباي كعوتو أيتحدقوم إتوم أباخا زئمنو أي حفرون يوم إتوم قلتيفهم زتقلموخا جنا كحفرو يوم أو إግዚአብሔር ጎደናታትካ ኣፍልጠኒ መገድታትካ መሃረኒ ንስኻ ኣምላኽ ምድሓነይኻ እሞ ከም ትእዛዝካ ክነብር መሃረኒ ኩሉ መዓልቲ ትስቢተይ ካባኻ እዩ ኦ እግዚኣብሔር ነቲ ካብ ዘለዓለም ዝገለጽካዮ ምሕረትካን ፍቕርኻን ዘክር ኦ እግዚኣብሔር ነቲ ብንእስነተይ ዝገበርክዎ ሓጢኣተይን ኣበሳይናይ ትዘክሮ ከም ለውሃትካ ምእንቲ ፍቕርኻ ኢልካ ዘክረኒ እግዚኣብሔር ሰናይን ቅኑዕን እዩ እሞ ንሓጣን መገዱ ክምህሮም እዩ ንሱ ንትሑታት ብቕኑዕ መገዲ ይመርሖም ፍቓዱ ከዓ ይምህሮም እግዚኣብሔር ነቶም ኪዳኑ ዝሕልው ከም ትእዛዙ ዝነብሩ ብሓቅን ብፍቕርን ይመርሖም ኦ እግዚኣብሔር በደለይ ዓብይ እሞ ምእንቲ ስምካ ኢልካ ይቕረበለለይ እግዚአብሔር ነቲ ንኡ ዝፈርህ ሰብ በታ ንሱ ዝሓረያ መገዲ ክኸይድ ይመርሖዩ ንሱ ሃብታም ኮይኑ ይነብር ዘርኡውን ንምድሪ ክወርሳዩ እግዚአብሔር ነቶም ዝፈርህዎ ምስጢሩ ይገልጸሎም ኪዳኑውን የፍልጦም እግዚአብሔር ክረድኣኒ ኩሉ ግዜ ናብኡ እትስፎ ንሱ ድማ ንእጋረይ ካብ መርበብ የውፀን ኦ እግዚአብሔር أنا بصمواز تبلعخون شجورني يومو نباي قولي حبل دنجز الليون شنقت لبي سلاز عزازة كابس أباباي أوطاني نمكراين شنقين رأي يومو كل حد أتي حدا قلي سألاتي كندي كمز بزحو رأم أزيون كمز سألوني رأى ننفسي حلوا أرحنا النون أباخا أوكل اللهمو كم زحفر أي تكبرني بأخا تسفى غير اللهمو نسهنان كنعنان يحلواني او أملاخ نإسرائيل هزبخا كاب كل صواواهم أناقفهم برقنا علم بقول عندت قدام خوين الله هيوتي زمن أدغام لمن اللي يدنقل كوزكا مرقم لمن اللي يدنقل كوزكا مرقم برقنا علم بقول عندت قدام خوين الله هيوتي زمن أدغام لمن الليل برقنا علم بقول عندت قدام خوين الله هيوتي زمن أدغام لمن الليل كوزكا مرقم